ክቡራት ተኸታተልቲ መደብና፣ ቀጺሉ ዝቐርብ ትሕዝቶና መደብ ክፉት ዘተ ራድዮ ኤረና ኮይኑ፣ ንሎሚ ናብቲ ብምጥርናፍ ደቂ ኣንስትዮ ኤርትራ ዞባ ኤውሮጳ ዝዳሎ ዘሎ ህዝባዊ ሰሚናር ዘተኮረ ክኸውን እዩ። እዚ ኣብ ትሕቲ ነቕሎ ኣዴታት ንድሕነት ህዝብን ሃገርን ዝብል ቴማ ካብ 8 ክሳብ 10 መጋቢት 2019 ኣብ ከተማ ፍራንክፈርት ዝካየድ ሰፊሕ ሰሚናር ብዘይ ኣፈላላይ ጾታን ዕድመን ኩሉ ሰብ ክሳተፎ ምዃኑ ክልተ ካብታ ኣብ ኣዳላዊት ኮሚቴ ዘለዋ ኣጋይሽና ማለት ተጋዳሊት ትርሓስ ተኽላይ ምስ ወይዘሮ ነቢያት ከፋሊ ይሕብራ። ናብ ሙሉእ እቲ ዘተ ብድሕሪ እዚ ሓጻር መሰጋገሪት ሙዚቃ ከነእትወኩም። እዚ ሬድዮ ኤረና። ድምፂ ራድዮ ኤረና እዩ። ክልቴኽን ክቡራት ኣጋይሸይ ዕድመ ኣኽቢርክን ናብ መደብ ክፉት ዘተ ድምፂ ራድዮ ኤረና ስለ ዝመጻኽን ብስም ኩሎም ሰማዕቲ ድምፂ ራድዮ ኤረና ከመስግነክን ደስ ይብለኒ። ብርግጽ ማለት ዝመጻናሉ ምኽንያት ንሰማዕቲ ጥራይ ቁሩብ መብርሂ ንምሃብ፣ ነዚ ዝመጽእ ዘሎ መጋቢት 8 2019 ኣህጉራዊ መዓልቲ ደቂ ኣንስትዮ ብዝምልከት ተዳልዩ ዘሎ ፕሮግራማት ብወገንክን ንስኻትክን መብርሂ ክትባና ኢኽን። ስለዚ እዚ መጸዋዕታ ጌርክንኦ ዘለኽን ንኩሎም ፖለቲካውያን ውድባትን በርጌሳውያን ማሕበራትን ውልቀ ሰባትን ዝምልከት ዝበጽሓና ሓበሬታ ወይ ዝረኸብናዮ ሓበሬታ ኢና መብርሂ ደሊና ዓዲምናክን ዘለና። ቅድሚኡ ግን ትርሓስ ቅድሚ ሕጂ ናብዚ መደብ መጺእ ክትፈልጢ ኢኺ፣ ግን እግሪ መገዲ ከም እንደገና ንሰማዕቲ ሰላም ተበልክዮም ሕማቕ ኣይኮነን፣ ብኣ ክጅምር። ኦኬ ጆን ሓወይት፣ መጀመርያ ሰላም ነዚ ዕድመ ስለ ዝገበርካለይ ብሽምካን ብሽም ሬድዮ ኤረናን ደጊመ የመስግነካ። ሽመይ ትርሓስ ተኽላ ይበሃል። ኣብ ሽወደን ኣብ ስቶክሆልም ድማ ይነብር። ኣባል ናይ ዞባ ኤውሮጳ ማሕበር ደቂ ኣንስትዮ እየ። ሕራይ፣ የቐንየለይ ትርሓስ። ነቢያት፣ ንዓኺ ክበኪ እቲ ትስዕብ ዕድል። ብመጀመርያ የቐንየለይ፣ ክብረት ይሃበለይ ይብል ናብዚ መደብኩም፣ ናብዚ ሬድዮ ኤረና ዓዲምኩም፣ በዚ ዝተባህለ ዛዕባ መብርህታት ክንህብ ዕድመ ዘቕረብኩምና ብሽም ናይተን ደቂ ኣንስትዮ ኣውሮጳን ብሽም ነቲ ተበግሶ ወሲደን ዘሎ ደቂ ኣንስትዮ ምስጋናይ ከቕርብ ይደሊ። ሽመይ ነቢያት ከፋሊ ይበሃል። ተቐማጢት ዓዲ እንግሊዝ፣ ብርሚንግሃም ይቕመጥ ማለት እዩ። ኣባል እዚ ናይ ተበግሶ ወሲዱ ናይ ሰሚናር ዘካየድ ዘሎ ኣባል እየ። ከም ኣደ መንበር ከዓ ንዕኡ ኮይነ ይመርሖ ኣለኹ ማለት እዩ። ሕራይ፣ ትርሓስ ትብልዮ ወይ ክትዛረብዮ ደሊ ኣለኪ ዶ ብዛዕባ እቲ ምንቅስቃስ ናይ ደቂ ኣንስትዮ ናይ ዞባ ኤውሮጳ? እወ፣ ብሓጺሩ ሲ፣ እቲ ዝሓለፈ ዓመት እንድዩ ብዓቢኡ ከም ብናይ ኤውሮጳ ተጠርኒፉ ኣብ ዴንሃግ ናይ መጀመርያ ጉባኤ ኣካይድና ማለት እዩ። ቅድሚኡ ዋላ ጸኒሑ ነይሩ እንድዩ በብዓዱ ዋላ ብንኡሱ እውን ብኤውሮጳ ዝበሃል እቲ ማሕበርሲ ነይሩ እዩ፣ ግን ከምቲ ዝድለ ከይድ ስለ ዘይነበረ ኣብ ዝሓለፈ ዓመት ግን ብዝሓሸ መልክዑ ማለት እዩ ብኤውሮጳ ደረጃ ተጠርኒፍና፣ እታ ቀዳመይቲ ርክብና ኣብ ዴንሃግ፣ ሰሚናር ኣካይድና ማለት እዩ። ቅድሚ ሰሚናር እውን ሰላማዊ ሰልፊ ኣብቲ ናይ ዴንሃግ ቤት ጽሕፈት ሰላማዊ ሰልፊ፣ ነተን ደቂ ኣንስትዮ ኤርትራውያን ኣብ ቤት ማእሰርቲ፣ ንዓመታት ዝበልያ ዘለዋ ከም በዓል ሚርያም ሓጎስ፣ ኣስቴር ፍስሃጽዮን፣ ኣስቴር ዮሃንስ ካልኦት እውን ማለት እዩ። ብዓቢኡ ንሳተን ገዳይም ስለ ዝኾና ከም ሳምፕል ናተን ስእሊ ስለ ዝሓዝና እምበር፣ ንዐን ብዝምልከት፣ ንኹሎም ኣብ ቤት ማእሰርቲ ዘሎ ኤርትራውያን እቲ ሽግር ኣብ ኤርትራ ዘሎ ብዓቢኡ እንታይ ከም ዝመስል ብሰላማዊ ሰልፍን ብጽሑፍን ብጭርሖን፣ ኣቕሪብና ብድሕሪኡ ንሰለስተ መዓልቲ ሰሚናር ኣካይድና ማለት እዩ። ሕጂ ካብኡ ዝቕጽል ድማ ነዚ ካልኣይ ዓመት ሕጂ፣ ጉባኤ ክንገብር እኳ መደብ እንተነበረ፣ ሕጂ ግን እቲ ህሉው ኩነታት ዝጠልቦ ቀዳምነት ክንሰርዖ ስለ ዘለና ንዕኡ ብዝምልከት ኣብ ሙሉእ ዓለም ዘሎ ደላይ ፍትሒ እዋናዊ ዝኾነ ከምቲ ንስኻ ዝበልካዮ ንኣባላት ውድባት ይኹን ኣባላት ናይ ብርጌስ ማሕበራት ይኹን ብውልቃ እውን ዝነጥፉ እንተ ደኣ ሃልዮም ድሌት እውን ክመፁ ክሳተፉ ዝደልዩ ብሓባር ንኩነታትና ነዚ እዋናዊ ሽግር ከም ሃገር ንክትቅፅል እቲ ዘሎ ሽግራት ርኢና ብሓባር ደው ኢልና ኣንፃር ፀላኢና ብሓንሳእ ክንምክትን ንፀላኢና ክንኣልየሉ ንኽእል መገዲ ከነጣጥሕ ኢሂን ምሂን ንክንበሃል ሓድሽ እኳ ክምስረት ዘይኮነስ ዋላ እተን ኣቐዲመን ዝነበራ ብዙሓት ናይ ቅድም ተበግሶታት ነይሩ እዩ። ከም በዓል ግሎባል ኢኒሽቲቭ ኣለዉ፣ ኣወር ቮይስ ዝበሃሉ ኣለዉ፣ ትንሳኤ ኤርትራ ዝበሃል ኣሎ። ኣብ ሳመር ኣብ ጀነቫ ዝነበረ እውን ዝተመረፁ ሽማግለታት ኣለዉ። ሕጂ ነዚ ኩሉ ነተን ኣቐዲመን ክሰርሓ ዝፀንሓ ብሓባር ከመይ ኢለን ናይ ሓባር ሓደ ነገር ገይረን ንቕድሚት ከመይ ጌርና ንስጉም፣ ንኩሉ ፍልልያትና ገዲፍና እዋናዊ ዝጠልቦ ስራሕ ንክንሰርሕ ኣብ ፍራንክፈርት ኣብ ማርች 8 ጀሚሩ ንሰለስተ መዓልቲ ንዓና ዝምልከትን ንሓፈሻዊ ንኩሉ ሰብ ከራኽብ ዝኽእል፣ ንዓኹም እውን ኣለና ዕድመታት፣ ጋዜጠኛታት ከይተረፈ እውን ፍሉይ መደባት እውን ኣለና። እዚ ብሓፂሩ ማለት እዩ። ድሕሪኡ ነቢያት ሓፍተይ ክትምልኣለይ ተኽኢላ ፅቡቕ፣ እንተዘይኮይኑ እንተተሪፉ እውን ድሕሪ ሓቲትካኒ ብዝርዝር ከብርሃልካ ይኽእል እየ ማለት እዩ። ጆኒ፣ ቴንክ ዩ። ሕራይ፣ ሕራይ ትርኣስ፣ የቐንየለይ። ነቢያት፣ ከምዚ ድበልክዮ ኣቐዲምኪ ንስኺ ናይዛ ሕጂ ነዚ ናይ ዝመጽእ ዘሎ መዓልቲ ደቂ ኣንስትዮ ወይ ከዓኒ ንኹሉ ዝጠርነፈ መዓልቲ ደቂ ኣንስትዮ ትገብርኦ ዘለኽን ንቕሎ ኣዴታት ንድሕነት ህዝብን ሃገርን ድብል ቴማ ድሓዘ ምዃኑ ይርኢ ኣለኹ ወይ የንብቦ ኣለኹ ማለት እየ። ኣብ ኢደይ ገይረ እየ ዝዛረብ ዘለኹ። እዚ ድሓረኽናሉ ምኽንያት እንታይ እዩ? እዚ ኣርእስቲ እዚ እንታይ እዩ ክብል ደልዩ? ማለትሲ ንድሕነት ሃገር ህዝብን ማለት ኣቐዲምና እውን ብዙሕ ሻዕ ብዙሕ ዓይነት ምንቅስቓስ ክነካይድ ጸኒሕና ኢና። ሕጂ እንታይ እዩ ድፈልዮ ካብዚ ናይ ቅድሚ ሕጂ ዝነበረ? እንታይ እዩ ድፈልዮ ክንብል ናይ ሓቂ ኣገዳሲ ሕቶ እንድዩ። እቲ ድፈልዮ ምኽንያት ኣነ ካብ ተመክሮይ ማለት ሓፂር ዋላ ይኹን ተመክሮይ ኣብቲ ደንበ ተቃውሞ ወይ ከዓ ደንበ ፍትሒ ከምዚ ዓይነት ተበግሶ ተወሲዱ ይፈልጥ እዩ፣ በዴታት ማለት እዩ። ምክንያቱ እቲ ምረትን እቲ ሽግርን እቲ ክስታን ዝያዳ ነታ ኣደ ዋላ ሃገርሲ ከም ኣደ ጌርካ ተምሳል ጌርካ ስታ ክትገብር ትኽእላ ማለት እዩ። ኣደ ከዓ ተስምዕን ጥርንፍን ትእክብን ትገንሕን ስለ ዝኾነት እስኪ በዚ ይፈተን ኢልካ እቲ መዓልትን እቲ ከምኡ ዓይነት ኣገባብ ኣፕሮች ምግባር ተመሪፁ ማለት እዩ። በቲ ዝመረፅናዮ ምኽንያት ወይ ከዓ በቲ ዝመረፅናዮ ክስታያት ከዓ ብዙሕ ፊድባክ ረኺብና። ናይ ብሓቂ ዘይተፀበናዮ ፊድባክ። እንቋዕ ንስኻትክን ከምዚ ኢልክን ተበገስክን እሞ ንሕና ንዓ ኢና ንፅበ ነርና ዝብሉ ብዙሓት ሰባት ወይ ከዓ ደለይቲ ፍትሒ ወይ ከዓ ብደረጃ ውድባት እውን ከምኡ ዓይነት ፊድባክ መፂና ማለት እዩ። እዚ ከዓ ሞር ኢንካሬጅ ይገብረና፣ ሞር ንክንሰርሕ፣ ሞር ነቶም ኣሕዋትና እስኪ እዚኣ እንታይ ትገብሩ ሕጂ፣ በቃ ድሕሪ ሕጂ ኣብ ውድበይ ውድብካ ዋላ ተን ኣብቲ ውድብን ኣብ ዝተፈላለየ ታሽማታትን ተቢለን ዝፀንሓ ተን ደቂ ኣንስትዮ ሕጂ ብዛዕባ ውድብ ድሓስቦ ነገር የብለየን በቃ። ነቢያት፣ ኣብ መንጎ ዘረባኺ ንስኺ ድሒርኪ ኢኺ ተሓዊስኪ ነዘን ግሩፕ። ሕጂ እግሪ መገድኺ ብናትኪ ኣብነት ጌርኪ እናብርሃ ክትከዲ ስለ ዝደለኹ እየ ከምኡ ኢለኪ። እወ፣ እወ፣ እወ። ሕጂ እተን ኣብኡ ዘለዋ እተን ከምኡ ኢለን ተበግሶ ዝወሰዳ እውን ኣባላት ውድባትን ኣባላት ታሽሙ ስለ ዝኾና ብዙሓት ኣለዋ ከመን። ድሕሪ ሕጂ ብዛዕባ ውድብን ብዛዕባ ምፍላይን ድሕሪ ሕጂ ዝሓስቦ ነገር የብለይ። ምጥርናፍ ተደይኮን መፍትሒ ዝበሃል ነገር እዩ። ስለ ተበገሳሉ ንዓኣተን እውን ኣብቲ ውድባተን ተፅዕኖ ገብራ ኣለዋ ማለት እዩ። ስለዚ ኣነ ብወገነይ እዚ ከምዚ ዓይነት ኣፕሮች ምውሳድ እቲ ተመራፂ ኮይኑ ይስምዓኒ። ብዙሕ ከዓ ፊድባካት ረኺብና ኣለና ማለት እዩ። ሕራይ እሺ፣ እዚ ዝቐርብ ዘሎ ምሕፅንታ ፅቡቕ ኮይኑ ግን ትርሓስ ናባኺ እቲ ሕቶ። 8 መጋቢት ኣህጉራዊ መዓል ደቂ ኣንስትዮ ከም ምዃኑ መጠን እቲ ሓደ ግዜ፣ ስለዚ ቁሩብ ነታ መዓልቲ ክንሲ ንምንታይ ዋላ ማለት ብንፅል ዝበለስ ብዛዕባ ደቂ ኣንስትዮ ዝምልከት ብኣህጉራዊ ደረጃ እውን ዝዝከረሉ ኩነታት ጌርክን ኣብ ካልእ ግዜ ከምኡ ዓይነት ፃውዒት ብምግባር ምትእኽኻብ ኣይምተኻእለን ዶ ክብለኪ ኢለ። ጆን ሓወይ፣ ፅብቕቲ ሕቶ እያ። ከም ተኽእሎ ክግበር ይከኣል እንድዩ፣ ግን ዋይ ኖት ኣብታ መዓልትና ኸ እቲ ሕጂ እዋን ዝጠልቦ ኩነታት ንሪኦ ኣለና። ዘየላቡ ኩነታት ናይ ፀላኢና ከምቲ ቀደም ከዛኒ ዘኽእል እዩ ነይሩ። ምሽ ኣለካ ኣብ ቃልዕ ኣይወፅን። ሕጂ ግን ብግሁድ እቲ ዝኸይድ ዘሎ እቲ ዶብ ተባሂሉ ንዓመታት ክኸይድ ፀኒሑ ኩሉ ነገር ንኸይግበር፣ ነዚ ግን ኣብ ቃልዕ ወፂኡ ስለ ዘሎ ሕጂ እዋናዊ ሕቶ ኣቐዲሙ ቅድሚ 8 መጋቢት በዓል ምግባርና ክግበር እኮ እዩ። እቲ 8 መጋቢት እውን ሓንቲ መዓልቲ ሰሪዕናሉ ሂብናዮ ኣለና ኢና። ቅድሚኡ ግን ከም ኣዴታት ደቂ ኣንስትዮ ኤርትራውያን ክንገብሮ ዝግባኣና ካብተን ነቲ ስርዓት ዝድግፋ ኣነ ክፍለና ዝኽእል ንሳተን እየን ነቲ ስርዓት ደው ኣቢለንኦ ዘለዋ ጀብሃ። ንሕና ድማ ብመንፅሩ እቲ ስርዓት ሕጂ ንሕና ንመፃደቐሉ ግዜ ኣይኮነን። ዶብ ይተሓንፀፅ፣ ስለምንታይ ሕጊ ዘይግበር፣ ስለምንታይ እሱራት ዘይፍትሑ ኣይኮናን ክንብል። ኤኒ ሚንስ ኢሳያስ ካብ ስርዓት ክእለ ኣለዎ። ባዕሉ ህዝቢ ኤርትራ ክቆፃፀሮ ክኽእል ኣለዎ። ባዕሉ ትካላዊ ስራሕ ኣቋቒሙ ንደሎ ሽግራቱ ባዕሉ ንክፈትሕ እዋናዊ ሕቶ ስለ ዝኾነ ነዚ እዋናዊ ሕቶ ክምልስ ዝኽእል ህዝቢ ኤርትራ ተጠርኒፉ ብሓንሳእ ደው ምስ በለ ጥራሕ እዩ። ኣብ ተዛነ እዩ ፀኒሑ። ውድበይ ውድብካ ናይ መንእሰያት ዶ ናይ ብራይት ፊቸር ዶ ናይ ተሓደ ዶ ናይ ተሓደ ክበሃል ፀኒሑ ኣየኸደናን። እዚ መገዲ እዚ ክፈትሖ ኣይከኣለን። ክንፈትሖ እንድሕር ኮይና ብሓባር ኮይና ህዝቢ ኤርትራ ናፅነትና ደምፃና ሕጂ ድማ ነዚ ፀቒጡ ረጊፁ ኣብ ልዕሌና ዘሽካዕልል ዘሎ ስርዓት ክንኣልዮ ንሓንሳብን ንናይ መጨረሻ ክንኣልዮ ንፈልጥ ኢና። ብሓባር እንድሕር ደው ኢልና ጥራይ ኢና ክንኣልዮ ንኽእል። እዚ ድማ እቲ ሓይሊ ደቂ ኣንስትዮ ሓይሊ ክኾና ከም ዝኽእላ ፍሉጥ እዩ። ትማሊ ሰውራ ኤርትራ ተሰሊፈን በቒዐን እየን። ኣብ ሜዳ ጥራሕ ዘይኮነ ከምኡ እውን ኣብ ደገ ዝነበራ ኣዴታትና ክንዲ ምንታይ ኣበርክቶ ከም ኩላትና ንፈልጥ ኢና። ጆን ሓወይ ብደምና ን30 ዓመት ደሚና መስዋእቲ ከፊልና ዝተረከብና ዘይኮነስ ብደምናን ብኣዕፅምትናን ዝተዋሓስናዮ ሃገር ስለ ዝኾነት ሕጂ እውን ነዚ ክብርታት ሓሊና ደው ክንብል እንድሕር ኮይንና ከም ትማሊ ብሓባር ደው ኢልና ንኩሎም ክንጥርንፍ ንዘሎ ፍልልያቶም ኣብቲ ንሕና እንዕድቦ መጋባእያ ፍልልያቶም ፈቲሖም ንኻልእ ሽግራቶም ገዲፎም ነቲ ዝመፅእ ናይ ውድባት ስራሕቶም ንፅባሕ ክቕምጥዎ ሕጂ ግን ነዛ ናይ ሎሚ ሽግር ንክንፈትሕ ዓንዲ ማእከል ኮይንና ክንሰርሕ መዓንጣና ሸጥ ኣቢልና ተዓጢቕና ክንሰርሕ ተበጊስና ኣለና። እዚኣ ክብል ይኣክለኒ። ዕለት ድማ እንድሕር ዝተረፈ ነገር ሃልዩኒ ክትምልአለይ ተስፋ እገብር። Thank you ጀን። ሕራይ ነቢያት፣ ኣብዚ ናይ ቁሩብ ብቴክኒካዊ ምክንያት ብዙሕ እቲ ናይ ትርሓስ ድምፂ ይቆራረፅ ፀኒሑ ከም ዝሰማዕክዮ። ግና እንታይ ኢላ ንሳ፣ ከምቲ ማለት ኣብ ግዜ ቃልሲ ደቂ ኣንስትዮ ብማዕረ ተሳታፍነት ምስ ደቂ ተባዕትዮ ብምግባር ደመን ኣፍሲሰን ኣዕፅምተን ከስኪሰን ናፅነት ዘረጋገፃ፣ ሕጂ ድማ ሓርነት ክነረጋግፅ ኢና ናይ ህዝብና እያ ትብል ፀኒሓ። ኣብዚ ነዚ ነገር እዚ ንክካየድ ኣብዚ ናይ ኣቕሪብክንኦ ዘለኽን ሰሚናራት ማለት ብትኽክል ነዚ እዋናዊ ኩነታት ብዙሕ ህዝቢ ዝጠልቦ ዘሎ ኩነታት ንክተሳልጣስ እንታይ እንታይ ምድላዋት ኢኽን ጌርክን ዘለኽን? መጀመርታ ናብኡ ክኸይድ። ኦኬ፣ ተወሳኺ ክገብረላ እታ መዓልቲ ንምንታይ ኣቐዲምካ ዝሓተትካያ ሕቶ፣ ንምንታይ 8 መጋቢት መሪፅክና ኣቲ? እቲ 8 መጋቢት ታሪኻዊ መዓልቲ እዩ። ብዙሕ ቅያታት ዝፈፀማሉ ኢንተርናሽናል ዝኾነ በዓል እዩ። ንሕና ከዓ እዚ ተበግሶ እዚ ኣነ ንመጀመርታ እዋን እየ ብሎ ዘለኹ ብደቂ ኣንስትዮ ስድረአን ኣሕዋተንን መቃልስተንን ክእትዋ ንመጀመርታ እዋን እዩ ዝግበር ዘሎ። ስለዚ እታ መዓልቲ ምምራፅና እውን እዚ ዓቢ ታሪኻዊ ስራሕ ክንገብር ኢልና ኢና ስለ ዝኣመንና ኢና። እታ መዓልቲ ምምራፅና እውን ማለት እዩ። ስለዚ ንዓ ዝያዳ ቁሩብ ክሳዕ ክገብረላ ደሊ ማለት እዩ። ካልእ እቲ ምድላው እንተኮይኑ ንሕና ብመሰረቱ ነዚ ከነዳሉ ከለና እቲ ደንበ ተቃውሞ ኦልሬዲ ኣብ ኣንፃር እቲ ስርዓት እዩ ዘሎ። ጀስት እንታይ እዩ ዝደሊ ዘሎ ኮፍ ኢሉ ተዛትዩ ውሱን ዝኾነ ሓደ ውሳኔ ደልዮ ወሲኑ ንምውፃእ ጥራሕ እዩ። ንሕና ንዓኣ ተዳሊና ኣለና። ኣጀንዳታት ድዩ፣ ዝተፈላለዩ ሕቶታት ድዩ፣ ዝተፈላለዩ ታሽሙታት ድዩ ኣዳሊና ኣለና ብዓቕምና። ኣብ መጨረሽኡ ግና እቲ ህዝቢ ተሳታፋይ ፈፃሚ እዩ። ምክንያቱ መፅናዕቲ ደድልዮ ይኮነ፣ ገለ ይኮነ። ብፍላይ ሕጂ እዚ ካብ ሰፕተምበር ኣትሒዙ ሓድሽ ምዕባለታት ናይ ኢትዮጵያ ኣብ መንጎ ኤርትራን ኢትዮጵያን ዝኸይድ ዘሎ ብናይ ካብ ህዝቢ ተሓቢኡ ግልፂ ዘይኮነ ስራሕ ንዓኣ መፅናዕቲ ተድልያ ኮን ወላ ምድላው ናይ ተድልያን ጀስት ኮፍ ኢልካ ተዛቲኻ እቲ ክንገብሮ ንኽእል ነገራት ተዛቲኻ ኮፍ ኢልካ ንዓኣ ግንባር መፂኻ መልሲ ምሃብ ጥራሕ። ስለዚ ነዚኣ ብከምዚ ኣገባብ ሒዝና ኣለና ንሕና ማለት እዩ። ሬድዮ ኤረና። ሕራይ ፅቡቕ። ትርሓስ፣ ኣብዚ መደብ ክተዳልዋ ከለኽን ዝዓበየ ዘጋጠመክን ፀገማት እንታይ እዩ? ንዕኡ ንምፍታሕ ከ እንታይ እዩ ብወገንክን ተተሓላልፎ መልእኽቲ ንሰማዕቲ ይኹን ነቶም ካልኦት ትከታተልኹም ዘሎ? I think ካብቲ ፀገም ንላዕሊ ኢንካሬጅ ዝገበሩና ይበዝሕ እብል ኣነ፣ ዘተባብዑና። እስከ ብዙሕ ግዜስ ብዙሕ ኮንፈረንሳት ተኻይዱ እዩ፣ እንታይ ውፅኢት ኣርእዩ? ናትክን ከ ሕጂስ ካብኡስ ብምንታይ እዩ ክፍለ ዝብል ሕቶታት እውን ይገጥም እዩ። ነዚ ሕቶታት ድማ ንሕና ከዓ መልሲ ኣለና። ምክንያቱ ኣብዚ እዋን እዚ እቲ ኣብ ነቲ ስርዓት ከማን ክድግፍ ዝፀንሐ ንባዕሉ እቲ ብመንግስቲ ኤርትራ ዝካየድ ዘሎ እቲ ናይ ፓብሊክ ዲፕሎማሲ ዴሊጌሽን ንሕና ኤርትራውያን ዋላ ሓንቲ ንሰምዕን ኢና። እንታይ እየ ክብለካ፣ እቲ ዝበዝሕ ኩነታት ኣብቲ ስምምዕ ዝግበር ዘሎ ኣብ መንጎ ኢሳያስን ኣብን ክንብል እኳ ንኽእል፣ ብሃገር ዘይኮነስ ኣብ መንጎ ክልቲኦም እዩ ዘሎ እቲ ስምምዕ። ሕጂ እዚ ኩሉ ዝግበር ስምምዕ ህዝቢ ኤርትራ ብንፁር ዝረኽቦ መልእኽቲ የለን። ንሕና ንሰምዖ ዘለና ካብ ማስ ሜድያ ናይ ኢትዮጵያ እንታይ ተገብረ ኢልካ ተጠናጢንካ ኢኻ ትሰምዖ። ሕጂ እዚ ነቲ ህዝቢ ኤርትራ ዝያዳ ኣሕኒንዎ ኣሎ ማለት እዩ። ብተዛነ ተፀባይ እዩ ፀኒሑ እቲ እዋን እዚ። ካልእ ክገብረሉ እሞ ተፀቢዩ ነቲ መስተርሆ ዝፅበ ይበዝሕ ካብ ክገብር ዝብል ማለት እዩ። እቶም ክንገብር ኢልና ተበገስና ከምቲ ኩሉ ግዜ ትከታተሎ ውሑዳት ኢና። እቲ ዝበዝሐ ግን ተፀባይ ወይ ከዓ ተመሳኻኒ ወይ ከዓ ተመፃደቂ ናይቲ ስርዓት እዩ ፀኒሑ ክሳብ ሕጂ። ሕጂ ግን ኦልሞስት ዝበዝሕ ተረዲእዎ ስለ ዘሎ ኩሉ ኣንፃሩ ጠጠው ዝበለ ኮይኑ ስምዓኒ ኣነ፣ እቲ ማጆሪቲ ማለት እዩ። ብውሑድ እቲ ገለ ረብሓ ሃልይዎ ዝተዓሰበን ገለ ገለ ከዓ ፀማም ሓደ ደርፉ ፍሪዝ ዝኾኑ ከዓ ብዙሓት ኣለዉ ኢሎም እንዳምኻነ እዩ ዝነብሩ ማለት እዩ። በዚ መሰረት ንሕና ዝረኸብናዮ ፊድባክ ብጣዕሚ ፅቡቅ እዩ። ኣይ ሆፕ ከምቲ ንደልዮ ኮይኑ ከዓ ብሰላምን ብዕዉትን ክንውድኦ ተስፋ ገብር። የቐንየለይ ትርሓስ። ነቢያት፣ ከም ትፈልጥዮ ብዙሕ ግዜ ተደጋጋሚ ሰሚናራት ይካየድ እዩ፣ ብክልቲኡ ሸነኽ ማለት እዩ። ኣብዚ ቀረባ እዋን እውን ኣብ ሃገር ስዊዘርላንድ ብኣደ መንበር ናይ ሃማደአ ወይዘሮ ተኽኣ ዝተኻየደ ሰሚናር ኣብኡ ብዙሕ ተዛሪባ ንሳ፣ ብዙሓት ሰባት እውን ብኡ ኣይተሓጎሱን ምዃኖም ካብቲ ተፈነወ ናይ ቪድዮ ክሊፕ ክንርዳእ ክኢልና ኢና። ሕጂ ድሕሪኡ ግን ድመፀ ለውጢ ዋላ ሓደ የለን ካብኡ ምስ ወፀ ማለት እዩ። ሕጂ ካብ ንስኻትክን ተካይድዎ ሰሚናራት እዚ ናይ ምጥርናፍ ደቂ ኣንስትዮ ኤርትራ ኣብ ዞባ ኤውሮጳ ድገብሮ እንታይ ግብራዊ ስጉምቲ እዩ ድሕሪኡ ክመፅእ ኢልክ ትፅበይ? ከምቲ ዝበልካዮ ዝተፈላለየ ሰሚናራት፣ ዝተፈላለየ ሽማግለታት፣ ዝተፈላለየ ከምዚ ናህና ደሴም ዓይነት ስራሓት እውን ዝገብሩ ትካላት ኣሎ። ከም ዝተባሃለ ግና ብዝተፈላለየ መንገዲ ዝድገፉን ዝንፀጉን ዓይነት እዩ ታሽሙ ኮይኑ ዘሎ ማለት እዩ። እና እዚ ዓይነት እዚ ኣገባብ ክስታያት እቲ ኩነታት ንሱ ብፅቡቅ ይኸይድ ከም ዘየሎ ስለ ዝተረዳእና ኢና እዚ ስጉምቲ ወሲድና ማለት እዩ። ሕጂ ንባዕሎም እዞም ሽማግለታት ንምንታይ ብሓንሳብ ተጠርኒፎም ኣብ ክንዲ ኣብቲ ኩጀት፣ ኣብቲ ኩጀት፣ ኣብቲ ኩጀት ሰሪሖም ብሓንሳብ ተጠርኒፎም ንሕና ክንፅገና ማለት እዩ። ኣትሊስት ብሓንሳብ ኢመርጅ ክኾኑ ኣለዎም። በቲ ንሕና መዲብናዮ ዘለና ማለት እዩ። ነዚ ከዓ ከም ዘዘራረብናዮም ኣዘራሪብናዮም ኢና። በቲ ኢሜይላት ዝሰዱና ኮነ ብፊድባክ ኮነ በቃ እዚ ንዓና ሓገዝ እዩ፣ ንዓና ሰፖርት እዩ። ስለዚ ጎኦን ኢሎም እዮም ዝያዳ ታሽሙ ገይሮምና ደሎ ማለት እዩ፣ ፊድባክ ሂቦምና ደሎ ማለት እዩ። ስለዚ ናይ ምእካብ ወይ ከዓ ብሓንሳብ ናይ ምምፃእ ክስታያት ተስፋ ኣለዎ ኮይኑ ይስምዓና ማለት እዩ፣ በቲ ንሪኦ ዘለና ማለት እዩ። ኣብቲ ግብራውነት ከዓ ንሕና እቲ ፕላትፎርም ፈጢርና ኣለና። እታ ፕላትፎርም ከዓ ብዝተፈላለየ ዓይነት ሰባት፣ ብዝተፈላለየ ካብ ኩሉ ዓይነት ሕብረተሰብ፣ ካብ ኩሉ ዓይነት ባክግራውንድ ዘለዋ እያ። ስለዚ በቲ ይንፀግ በቲ ይድገፍ ዝዓይነቱ ኣይኮነን በዚ ዝረኣየና ዘሎ ማለት እዩ። ስለዚ ሓደ ግብራውነት ክርእየና ክኢሉ ኣሎ ማለት እዩ። ኣትሊስት ኣብተን ደቂ ኣንስትዮ ከምዚ ዓይነት ንባዕለን እኮ እተን ደቂ ኣንስትዮ ኣብ ዝተፈላለየ ውድባትን ኣብ ዝተፈላለየ ማሕበራትን ክስታይ ዝነጥፋ ዝነበራ እየን። እዚ ግና ሓደ መርኣያ ኮይኑ ዘሎ ካብ ኩሉ ተዋፅኤን ካብ ኩሉ እዚ ኣየድልየናን፣ እዚ ከስርሓና ኣይክእልን፣ እዚ እዋናዊ መልሲ ክህበና ኣይክእልን። ስለዚ ንሕና እሞ ንጠረፍ፣ ንሕና ከዓ እቶም ኣሕዋትናን መቃልስትናን ከዓ ናይ ምጥርናፍ ሓይሊ ክህልወና እዩ። ስለዚ let's do it ኢሉ እዩ እቲ ተበጊሱ ዘሎ። ስለዚ እቲ ግብራውነቱ ቁሩብ እንታሽሙ ደሎ ሪያሊቲ ደለዎ ኮይኑ ይስምዓኒ ማለት እዩ። ኣብቲ መጨረሽታ ግና ኩሉ ግዜ ተኻይዱ ተኻይዱ ብኡ ገይሩ እዩ ዝኸይድ፣ ዝቆፃፀሮ የብሉ። ሓደ ኣኼባ ሓንቲ ሽማግለ ኮይና ብኣኼባ እንታይ ትገብሪ ኣለኺ ዝሓታ ሰብ የለን። ወይ እቲ ህዝቢ ብኣኪቡ ብገለ ክስታይ ገይሩ እንተደይ ኮይኑ ማለት እዩ። ንሕና ግና እንታይ ክንገብር ኢና? ንዓኣ ነታ ትወፅእ ብውክልና ወይ ከዓ እቲ ዝወፅእ ሽማግለ ወይ ከዓ ፓርላማ በሎ ዋላ ወካል ንበሉ ዋትኤቨር እቲ ሽም ዝህቦ እቲ ኣኸበኛ ሽዑ ንዓኣ እትቆፃፀራ ክንገብር ኢና። ብፍላይ እተን ኢኒሽቲቭ ዝወሰድና ደቂ ኣንስትዮ ማለት እዩ። ስለዚ ኣነ እዚኣ ፍልይቲ ድብላ ፍልይቲ ኣፕሮች ኮይና ትስምዓኒ። ምክንያቱ ወገነ ክንስዕቦም ኢና ማለት እዩ። ኣብ ምንታይ ኣብፂሕኩሞ እንታይ ጌርኩም ክበሃሉ እዮም ማለት እዩ። ስለዚ እዚኣ እታ ፍልይቲ ንግብራውነታ እተምርሕ ኮይና ትስምዓኒ ማለት እዩ። ኣብኡ ኣየብፅሕን ይኸውን ኣብ ከምኡ ዓይነት ታሽሙ ኣትሊስት በዚ ዘሎ ኩነታት ኩሉ ሰብ ኣብ ኣፍንጭኡ ይበፅሕዎ ዘሎ ማለት እዩ። ኣብ ተግባር ንክኸይድ ኩሉ ተወሃሂዱ ተስፋ ንገብር። ብደድሕሪኡ ደስዕ ወይ ከዓ ትቆፃፀሮ እንታሽሙ ኣብኡ ደብፅሕ የምፀና። እንድሕር በፂሑ ግና ንሕና ከምኡ ክንገብር መደብን ፕላንን ኣለና ማለት እዩ። ሕራይ እሺ፣ የቐንየለይ ነብያት። ትርሓስ ኣቐዲምኪ ኣብቲ መጀመርያ እንታይ ኢልኪ ነርኪ? ነዚ ስርዓት ማለት ንህግደፍ ደው ኣቢለኖ ዘለዋ ደቂ ኣንስትዮ ምዃነን፣ እተን ኣብኡ ዘለዋ ደቂ ኣንስትዮ ምዃነን ጠቒስኪ ነርኪ። እንታይ እዩ እቲ ንሳተን ደው ኣቢለንኦ ዘለዋ ደብለን ነጥብታት ኣየናይ እዩ? ብተወሳኺ ከዓ እንተ እሳተን ብግብሪ ደው ደበልኦ ነገር ኣለወን ኮይኑ ፃውዒትኪ ንዓታተን እንታይ ክኸውን? ወላ እንተላይ ነተን ኣብ ውሽጢ ኤርትራ ዘለዋ ኣካየድቲ ስራሕ ናይቲ ብሃማደኤ ዝፍለጥ ይኹን ኣብ ካልእ ፅፍሕታት ናይ መንግስቲ ዘለዋ እውን ተወሳኺ። ክሳብ ሕጂ ውፂናዮ ዘለና መደብ እኳ ሓቂ ዘረባ ነተን ኣብ ትሕቲ ስርዓት ዘለዋ ፃውዒት ዝገበርናዮ የለን። ግን ነዘን ኣብ ዲያስፖራ ዘለዋ ግን እቲ ንገብሮ ዘለና ፃውዒት እዩ ማለት እዩ። እቲ ይሪኦ ኣለዋ ባዕለን መምየን ነቲ ኩነታት ኣንፃር እቲ ምልኪ ኮይነን ናባና ክመፃ ኦረዲ እውን ዝጀመራ ኣለዋ። በዓል ኣልማዝ ማለት እዩ። ገለገለ እውን ናባና መፃ ኣለዋ። እቲ ኩነታት ባዕሉ መሪሕወን ማለት እዩ። ናውን ኣብ ዝመፅእ ንዐን ስፍሕ ዝበለ መደብ ክህልወና እዩ። ሕጂ እቲ ዝዓበየ ርእስቲ ግን ንሕና ነዚ ኣብ ትሕቲ ደላይ ፍትሒ ተባሂሉ በበይኑ ክኸይድ ዝፀንሐ፣ ንኣብነት ሕጂ እዚ ትንሳኤ ኤርትራውያን ኣነ ይነጥፍ እየ ኣብ ስቶክሆልም ኣብ ዝተፈላለየ ሃገራት ይኸይድ ኣሎ እዩ። እዚ እንድሕር ናብኡ ገፁ እዩ ዘምርሕ። እንድሕር ኣብ ነፍሲ ወከፍ ሃገር እቲ ትንሳኤ ኤርትራውያን ተባሂሉ ኮሚኒቲ ናይ ኤርትራ ልክዕ ከምቲ ናይ ቀደም ማለት እዩ። ማሕበራት፣ ማሕበር ናይ መንእሰያት፣ ካብ ናይ መንእሰያት እኳ ናይ ተምሃሮ ይሓይሽ። ናይ መንእሰያት ተባሂሉ ካልእ ሽግር ክህሎ እዩ። ኣብ ርእሲ ናይ ገዛ ርእሲ ኣሎ። ማሕበር ተምሃሮ፣ ማሕበር ደቂ ኣንስትዮ፣ ማሕበር ሸቃሎ፣ እዚ ዓቢ ኣስተዋፅኦ እዩ ነይሩ። ሰሪሑ እዩ ከዓ ቅድሚ ሕጂ። እዚ በብሃገሩ ክዓቢ ክድልድል ነቲ ኮሚኒቲ ናይ ኤርትራ ክቕውም ክኽእል ኣለዎ። ሰብ ሞያ እውን ንባዕሎም ናቶም ሞያ ናይ ሕጊ ምሁራት ክጥርነፉ፣ ጠበቓታት ክጥርነፉ፣ ካልኦት እውን ሓካይም ድዮም ኢንጂነራት ድዮም ገለ ድዮም ካልእ ኩሉ ብክእለቶም ፖለቲካ ዝተምሃሩ ድዮም ገለ እንድሕር ተጠርኒፎም ነዚ ንደልዮ ዘለና ናብ ብጥርናፈ ተጠርኒፉ ሽዑኡ እንተ ከምቲ ነብያት ክትብሎ ዝፀንሐት ሽማግለ ዲና ክንብሎ ኮሚቴ ዲና ክንብሎ ሓደ ምርጫ ተኻይዱ መሪፁ ጠጠው ምስ በለ ነዚ ስቕ ኢልና ክንገድፎ ኣይኮናን ማለት እዩ። ንሕና ኩሉ ሻዕ ክንሰርሕ ኢና ማለት እዩ። ቸክ ናበይ በፂሑ እንታይ ተገይሩ ገና እንደገና ሽዑ እውን ክንመርፅ ኢና ማለት እዩ። ነዚ ከዓ ክቋፃፀሮ ዝኽእል ኣካል ንሕና ደቂ ኣንስትዮ ጥራሕ ዘይኮናስ ካብ ኩላትና ዝተዋፅአ ማለት እዩ። እዚ ሕጂ ደው ክብል ዘይኮነሲ ክዓቢ ክቕፅል ዘለዎ እዩ። ነቲ ከዓ ብካልኣይ ሰሪዕና ከዓ ነተን ኣብ ነቲ ስርዓት ዘገልግላ ዘለዋ ምስአን እውን ካልእ ሚንስ ፈጢርና እውን ንራኸበሉ መገዲ ክንፈጥር ኢና፣ ክንፍትን ኢና ማለት እዩ። የቐኒየለይ። ነቢያት፣ ከምዚ ናይዚ ዝካየድ ዘሎ ሕጂ ዋዕላ ሰሚናር ኣደ መንበር፣ ግዜያዊት ኣደ መንበር ከም ምህላውኪ መጠን፣ እዚ ምጥርናፍ ደቂ ኣንስትዮ ኤርትራ ዞባ ኤውሮጳ ወሲድዎ ዘሎ ተበግሶ ብጣዕሚ ጽቡቕ እዩ። ማለት ኣብ ትሕቲ ኣህጉራዊ መዓል ደቂ ኣንስትዮ ይኹን ደኣ እምበር፣ ህዝባዊ ፖለቲካዊ ሰሚናር ከካይድ፣ ከምኡውን ናይ መንእሰያት ከይተረፈ ንበይኑ ክገብር ምዃኑ ኣብኡ ጽሒፍክን ኣለኽን። ግን እዚ ብደረጃ ኤውሮጳ ጥራይ እዩ። ማለት ዝሰፍሐ ህዝቢ ዘለዎ ከባቢታት ካልኦት፣ ኣብ ሰሜን ኣሜሪካ፣ ኣብ ማእከላይ ምብራቕ፣ ኣብ ኣፍሪቃ ኣሎ ፋሕ ዝበለ ህዝቢ። ስለዚ ንሱ ኣብ በበይኑ ክኸውን ኣይክእልን ድዩ? ንምንታይ ጻውዒትክንስ ወላ ዓለም ለኸ ደይገበርክንኦ? ኦኬ፣ ጽቡቕቲ ሕቶ። ንሕና እቲ መጀመርያ ከም ሓሳብ ክመጽእ ከሎ፣ እቲ ኣይድያ ክመጽእ ከሎ፣ ሎካሊ ሓሲብናዮ። ኣክቹዋሊ ማለት ሎካሊ ብደረጃ ኣውሮጳ። ኩሉ ግዜ ኣብቲ ከባቢኻ ደሎ እንድሕር ክትጥርንፍ ክኢልካ፣ ነቲ ካልእ ግሎባል ደሎ ዓቢ ጽልዋ ኣለዎ። ኣት ዘ ሴም ታይም ከዓ ማለት ንሪኦ እውን ኣለና። ሕጂ ብዙሓት ካብ በዓል ካናዳ፣ ካብ በዓል ኣሜሪካ፣ ካብ ዝተፈላለየ ቦታ ጥርኑፋት ደቂ ኣንስትዮ ደለዋ ብማሕበር ደረጃ ኮንታክት ክንገብረክን ምሳኽን ሊንክ ክንገብር ኢለን እውን ጽልዋ ፈጢሩለን ኣሎ ማለት። ንሕና ዝሓሰብናያ፣ ንሕና እሞ ንጠርነፍ። ምክንያቱ ኣብቲ ከባቢኻ ደሎ ከይጠርነፍካ ግሎባል ክትከይድ ኣይትኽእልን ኢኻ። ኣነ ንመጀመርታ ኣብ ደንበ ተቃውሞ ካብ ዝገብር ንመጀመርታ እዋን እዩ ክሳዕ 70 80 ደቂ ኣንስትዮ ኣብ ዋትስኣፕ ኣትየን ክዛተያ ንመጀመርታ እዋን እዩ። ኣነ ካብዚ ከባቢየይ ክሪኣ ከለኹ ኣኼባ ክኸይድ እንድሕር ኮይነ፣ ኣነ ምስ ካልኣይተይ እንድሕሪ፣ ካልኣይቲ እንድሕር ሳልሰይቲ እንድሕር ከይደ መን ከማይ? ስለዚ እዚ ንሕና ከምዚ ዓይነት ናይ ኣውሮጳ ጥራሕ ዝወሰድናዮ፣ እስኪ ንመጀመርታ እዋን ንሕና እሞ ንተኣከብ፣ ንሕና እሞ ገለ ነገር ንግበር ብደረጃ ኣውሮጳ፣ ደንሽዑ ጽልዋ ክንገብር ኢና ነቲ ፓርቲ ናይ ዓለም ዘሎ ማለት እዩ። ከምኡ ከዓ ዓይነት ከዓ ሪስፖንድ ንረክብ ኣለና፣ ገና ከይተተግበረ ከሎ እቲ ሰሚናርና ማለት እዩ። ስለዚ እንታይ ኢና ጌርና ዘለና? ፎከስ ኣብቲ ሎካል ዝኾነ፣ ኣብቲ ናይ ኣውሮጳ ዝኾነ፣ ብኣውሮጳ ደረጃ ውክልና ደንበ ተቃውሞ፣ ውክልና ደንበ ፍትሒ ክትገብር ቀሊል ነገር ኣይኮነን። ሕጂ ንዓኣ ታርጌት ዝገበረት እያ ንዓና እታ ዝወሰድናያ ስጉምቲ ማለት እዩ። ስለዚ ብተዛማዲ ግና ብጣዕሚ ዓቢ ጽልዋ ገይሩ ኣሎ። በዓል ሰሜን ኣሜሪካ፣ ካናዳ ኮንታክት ክገብራና ጀሚረን ኣለዋ። ስለዚ በዚኣ ክምልሳ ይደሊ እዛ ሕቶ እዚኣ። ፎካስ ክንገብር ስለ ዘለና ኢና ኣብቲ ሎካል። ራሺ ነቢያት፣ የቐንየለይ። ኣብዚ ትርሓስ ከምዚ ክትብልዮ ዝጸናሕኺ፣ እዚ ዝካየድ ዘሎ ምትእኽኻባት ብናታትክን ተበግሶ ኣብ ስራሕ ኣብ ግብሪ ከም ዝውዕል ንምርግጋጽ እውን፣ ማለት እቶም ደቂ ተባዕትዮ ሒዞሞ ከይድቅሱ ወይ ድማ እቶም ካልኦት ኣብኡ ዝምረጹ ደቂ ኣንስትዮ ወሲኽካ፣ ድሕሪ እቲ ኣኼባ ምብታን ወይ ድማ ብደይ ስራሕ መጣን ጠጠው ከይብል ቀጻልነት ክትገብራ ወሲንክን ኢኽን። ኣብዚ ንዕኡ ክትገብራ ደድልየክን ካልኣይ ምድላዋት፣ ማለት ሎጂስቲካዊ ይኹን ፋይናንሳዊ ካልእ ዓይነት ቀረባት ዓቕሚ ጌርክን ዲኽን? ወላ ከመይ ኢኽን ክትገብራ ወይ ትጽበዮ ነገር እንታይ ኣሎ? እወ፣ ንሕና እዚ ሓሳብ እዚ ከነምጽእ ከለና፣ እቲ ሓሳብ ካባና ካብ በቂሉ፣ እቲ ፋይናንሻል ሰፖርት ካባና ዝበቆለ እዩ። ንሕና ርእስና ክኢልና፣ ናይ መጓዓዝያና፣ ኢቭን ነቲ ጉባኤ ዝኸውን ወይ ከዓ ነቲ ሰሚናር ዝኸውን ባዕልና ንጀምር እሞ ንሕና ከዓ እቲ ህዝቢ ኤርትራ ሒዝና ኣይንሓፍር ኢና ዝብል ተበግሶ ሒዝና ክሊርሊ። ስለዚ በብ ዓቕምና 50 ድያ፣ 100 ድያ፣ 10 ድያ ጌራ እንዳ ኣወፈና ኣበጊስናዮ ኣለና። ካብ ሰባት እውን ሓገዛት ንረክብ ኣለና ማለት እዩ። ኣብ ፓልቶካት ድዩ፣ ኣብ ዝተፈላለየ ነገር፣ ክሳዕ ሕጂ ካብ ፓልቶካት ኢና ኣቲና ዘለና። ክንደይ ፕሮሚሳት እውን ሓደ ሓደ ብውልቀ ሰባት ዝኣተውልና ኣለዉ ማለት እዩ፣ በብዓቕሞም። ስለዚ እቲ ፋይናንሻዊ ኮነ እቲ ሎጂስቲካዊ ካብ ደቂ ኣንስትዮ ባዕልና እቲ ሓሳብን እቲ ፋይናንሻዊ ሎጂስቲክ ካባና ዝተበገሰ እዩ፣ ምስቲ ህዝቢ ኤርትራ ማለት እዩ። ምክንያቱ ሕቶ ህዝቢ ኤርትራ ስለ ዝኾነ ባዕሉ ከዓ ክዓሞ ኣለዎ ማለት እዩ ብዝብል ተበግሶ ኢና ተበጊስና ዘለና። ናይ ብሓቂ ከዓ ፅቡቅ ሪስፖንድ ንረክብ ኣለና ማለት እዩ። ንሕና ብሓደ ማሕበር ወይ ከዓ ብሓደ ውድብ ብሓደ ገለ ዝተመወለ ወላ ሓንቲ የለን። ክሳዕ ሕጂ ክሊርሊ ባዕልና በጊስና እቲ ሓሳብ ባዕልና ከዓ ንምውል ኣለና፣ በቲ ዓቕምና ሲ ተበጊስና ኣለና ማለት እዩ፣ ምስቲ ህዝብና ሒዝና። እዚ ሬድዮ ኤረና። ድምፂ ራድዮ ኤረና እዩ። ሕራይ እሞ ምናልባት ንቕሎ ኣዴታት ንድሕነት ህዝብን ሃገርን ዝብል ቴማ ሒዝክን ንዛ ትመጽእ ዘላ 8 መጋቢት ካብ 8 ክሳብ 10 2019 ኣብ ፍራንክፈርት ንትገብርኦ ዘለኽን ዋዕላ ብወገንክን ኣብ መወዳእታ ክትምልኦ ክተመሓላልፎ ደልያ መልእኽቲ ተለክን፣ ንዓኻትክን ክበክን ትዕድል ትርሓስ። ኦኬ፣ የቐኒየልና ነዚ ዕድል ደጊምካ ስለ ዝሃብካና። እቲ ኣነ ክብላ ዝደሊ ሕጂ እውን ደጊምና ንኩለን ኣብ ሙሉእ ዓለም ዘለዋ ኤርትራውያን ደቂ ኣንስትዮ በዚ ምኽንያት እዚ ንዕድመን ማለት እዩ። ዋላ እተን ነቲ ስርዓት እውን ዘገልግላ ዘለዋ ርእሰን ሓኺኸን ፎ ኢለን ነቲ ስርዓት ምስ ህዝበን ኮይነን ደው ክብላ ደጋጊመ ይፅውዐን። ስፔሻሊ ከማን ኣነ ብፍሉይ ነተን ትማሊ ዝቃለሳ ዝነበራ ሕጂ ግን ደኒነን ብውሽጠን ደም እንዳነብዓ ብገዳም ግን ምእንታን እቲ ስርዓት ከይፀልአን ተመሳሲለን ዝነብራ ካብ ምምስሳል ተፈዊሰን በቲ ናይ ብሓቂ ክውንነት ደው ኢለን ምእንቲ ህዝበን ክሰርሓ ዕማመን ክገብራ ሓቢርና ብእዋኑ ክንኣልዮ ኢደ ኢድካ ክንብል ደጊመ ደጋጊመ ንኩለን ደቂ ኣንስትዮ ኤርትራ ይፅውዐን። ንደቂ ኣንስትዮ ጥራሕ ዘይኮነ ንሙሉእ ህዝቢ ኤርትራ እውን ንኩልኹም ፅውዕ ደጊመ ደጋጊመ። እንደገና ዕድል እንድሕር ሂብካኒ እውን ኣይተሓዘለይ ጆን ሓወይ ማንከ ኣማኻሪ ናይ ኢሳያስ ኣብ BBC ክዛረብ ዝሰማዕኮ ብጣዕሚ ዘሕዝን ነዞም ተኣሲሮም ዘለዉ ብምልኦም ተሓተትቲ ናይዞም 20,000 መንእሰያት ናይ ኩናት ናይ ኤርትራን ናይ ኢትዮጵያን ኩናት ዝነበረ ተሓተትቲ እዮም ክብል ከሎ ንሕና ግና ኣስቂጥና ከነስቅጥ ኣይነበረናን። እሱ ክሕተቶ ዝግብኦ ትማሊ ንሳቶም ነዚ ኩናት እዚ ዘይድግፉ ንሰላም ዝሰርሑ ዝነበሩ ሰባት ንሰላም ዝሰርሑ ዝነበሩ ኣርካናት ናይቲ ገድልን ተጋደልቲ ጥራሕ ዘይኮኑ እዞም ኩሎም ጋዜጠኛታት እዞም ኩሎም ኣመንቲ ብእምነቶም ካብ መጀመርያ ካብ 94 ሕሰቦ ብሰንኪ እምነቶም ጀሆባ ሲ ID ካርድ ከውፅኡ እውን ፈቃደኛታት ኣይኮኑን እትረፍዶ ንክዋግኡ። እዚኦም ከ በቲ ናይቲ ኩናት ናይቶም ጥፍኣት ናይ መንእሰያት ተሓተትቲ እዮም ክብል ከሎ ንሕና ክንከሶ ብሙሉእ ንሓፍ ክንብል ግባኣና ነይሩ። ስድራ ቤት ናቶም ናይቶም ተኣሲሮም ዘሎ ቤተሰብ ጥራሕ ዘይኮኑ ልዕልቶም ቤተሰብ ከማን ንሕና ብፆትና ምሳና ዝነበሩ መጋድልትና ዝነበሩ ዕድመ ልክዖም ኣብ ቃልሲ ዘጥፍኡ እሞ ከዓ ሕጂ ምእንቲ ዲሞክራሲ ጠጠው ክንዲ ዝበሉ ተገልቢጡ ነቲ እሱ ዝገበሮ ገበን ንገበን ናቱ ኣብ ርእሶም ከቐምጦ እንከሎ ሱቕ ምባልና ግን ህዝቢ ኤርትራ ብጣዕሚ ብጣዕሚ ዘሕዝን ኩነታት ኢና ንገብር እሞ ሕጂ እውን ደጊመ ደጋጊመ ነቲ ከምኡ ዝበለ ኩላትና ብሓባር ኮይንና ክንከሶ ከነንጠልጥሎ እዩ ዝግባእ። ስምዒታዊት ኮይነ ተዛሪበ ክኸውን ይኽእል እየ፣ ግን ይቕሬታ ግበረለይ ጆን ሓወይ፣ ዋላ ነቢያት ኩልኹም ሙሉእ ህዝቢ ኤርትራ ይቕሬታ ድማ ክገብረለይ ይሓትት። Thank you። ብዙሕ ኣጆኺ፣ ኣጆኺ፣ ብዙሕ ማለት ይቕረታ ደብል ኣይኮነን። ብርግጽ፣ ብትኽክል ንሕና እውን ከም ጋዜጠኛታት ምዃንና መጠን፣ ብዙሓት ብጾትና ንጹሃት ምንም ነገር ንህዝቦም ጥራይ እቲ ዝሰምዕዎን ዝረኣይዎን ከካፍሉ ዝፈተኑ ጋዜጠኛታት፣ ልዕሊ 17 ዓመት ኣብ ዘይፍሉጥ ቤት ማእሰር ተዳጒኖም ስለ ዘለዉ፣ በዚ ኣጋጣሚ፣ ንሕና ናታቶም ድምፂ፣ ናይ ህዝቢ ኤርትራ ድምፂ ኢና። ህዝቢ ኤርትራ እውን ብምሉኡ ክብል ይኽእል እዩ። ሓንሳብ፣ ሕጂ እቲ ኩነታት ኣብ ሙሉእ ዓለም ዘለና ሓበሬታ እውን እቲ ምልዓዓላት ኣብ ሰሜን ኣሜሪካ ዝነበረ ዝሓለፈ ሰሙን ሰልፊ፣ ከምኡውን፣ ጻውዒት ናይ ካልኦት መራሕቲ ሃይማኖት ናይ ወንጌላውያን ኣብያተ ክርስቲያናት ከምኡታት ድብል ኣሎ። ንሕና እውን ንዕኡ ክንሽፍኖ ኢና ኣብ ብጥዕመና ግዜ ምስ ዘለና ናይ ፕሮግራም ኩነታትና። ስለዚ እዚ ተሪር ጻውዒት ክውን፣ ብወገነይ ቅቡል ኢለ ዝገልጾ፣ ከረጋግጸልክ ደሊ ማለት እየ። ነቢያት ኣብ መወዳእታ ንዓኺ ክበኪ ደሊ፣ ምናልባት፣ ንኣህጉራውያን ትካላት ናይ ደቂ ኣንስትዮ ይኹና ወይ ማሕበራት ማለት እየ ወይ ካልኦት እውን ኣብ ከባቢ ጎረባብቲ ሃገራት ኤርትራ ዘለዋ ማሕበራት፣ ክትዕድማ ሓሳባት ኣለክን ድዩ? ብኡ ጌርኪ ክትጠቕልሊ። ኦኬ፣ ደጊመ የቐንየልና፣ ብጣዕሚ የቐንየልና ንሬድዮ ኤረና በዚ ዝሃብኩምና ዕድል። ያ፣ ናይ መጨረሻ ክህቦ ዝኽእል ቃል እንተኾይኑ፣ መጀመርያ ኩለን ደቂ ኣንስትዮ ኤርትራ፣ ብፍላይ ኣዴታት ወለዲ፣ ኣዴታት ወለዲ፣ ኣደ ደቃን ክብረታን ዓዳን ናይ ምክልኻል ባህሪ ኣለዋ፣ ናይ ምክልኻል ሓይሊ ኣለዋ፣ ተፈጥሮኣዊ ሓይሊ ኣለዋ። ነዚ ተፈጥሮኣዊ ሓይሊ ኣምላኽ ዝሃበና ሓይሊ ዘለና ነዚ ንጥቀመሉ የድሊ። ምክንያቱ it's gonna be too late ማለት ክስታይ ክኾነና እዩ። ግዜ ብጣዕሚ እዩ ዝቕልጥፈና ዘሎ። ፅባሕ ንጉ እዚ ዕድል እዚ ደይ ክንረኽበሉ ግዜ ክመፀና እዩ ማለት እዩ። ስለዚ ንኩለን ኣዴታት ኣብ ውሽጢ ኮነ ኣብ ደገ ኮነ ምስ ስርዓት ኮነ ምስ ኣብቲ ደንበ ፍትሒ ተፀንቢረን ዘለዋ፣ ኣብ ገዘአን ኮፍ ኢለን ዘለዋ፣ ነዚ ጉዳይ እዚ ስቕ ኢለን ንሪኦ ዘለዋ፣ እዚ ግዜ እዚ ኣይክንረኽቦን ኢና ፀኒሕና። ስለዚ ናይ መጨረሽታ ናይ መፀዋዕታ ናይ ህዝቢ ኤርትራ እዩ ክንብሎ ንኽእል ኢና እዚ እዋን እዚ። ስለዚ እቲ ዝበለቶ እንደገና ክደግሞ ኣይደልን ትርሓስ ሓፍተይ፣ የዕርያ ስለዚ ተሪር መፀዋዕታ ስለ ዝገበረቶ። ስለዚ ነተን ኣዴታትን ብፍላይ ኣዴታት ደቂ ኣንስትዮ እዚ መፀዋዕታ ክገብረለን ዘሎ ይበሃል። ካልኣይ እታ ዝሓተትካኒ፣ ንሕና ከምቲ ዝበልኩኻ እቲ ጉዳይ ሎካሊ ስለ ዝሓሰብናዮ፣ ሎካሊ ስለ ዘበገስናዮ፣ ምክንያቱ ኣብቲ ናይ ኣውሮጳ ደረጃ እንድሕር ከነስምር ክኢልና፣ ዳን ሽዑ ፍሑኽ እንዳበልና ኣብ ካልእ ክንከይድ ንኽእል ማለት እዩ። ስለዚ ንሕና ዝወሰድናዮ ናይ ካልኦት ሃገራት ዕድመታት ወይ ከዓ ናይ ካልኦት ሃገራት ደቂ ኣንስትዮ ማሕበራት ዝዓደምናዮ የለን። ንሕና ፎካስ ዝገበርና ሕጂ ወይ ከዓ ኣተኩሮ ዝገበርናሉ ኣብቲ ጉዳይ ህዝቢና፣ ጉዳይ ሃገራዊ ክስታይና፣ ነቶም ኣብዚ ኣውሮጳ ዘለዉ ደንበ ፍትሒ ዘለዉ ንዓኣቶም ኣብ ምጥርናፍን ንዓኣቶም ኣብ ምስማርን እዩ እቲ ቀንዲ ታርጌት ወሰድናሉ። ስለዚ ኣብቲ ናይ ካልኦት ሃገራት ዕድመ ቁሩብ ታሽሙ ይገበርና ኣለና ንግዜኡ ማለት እዩ። ከም ነቢያት ሓፍተይ ክትብላ ዝፀንሐት፣ ምክንያቱ ንሕና ዘቤታዊ ዓቢ ሽግር ስለ ዘለና፣ ነቲ ዘቤታዊ ሽግርና ንክንፈትሕ ስለ ዝኾነ፣ ሌትስ ከም ማርች 8 ከነብዕል ጥራሕ ነርና እንተንኸውን፣ ናይ ጎረባብቲ ሃገራት ዋላ ናይ ዘን ንነብረለን ዘለና ዓበይቲ ናይ ማሕበር ደቂ ኣንስትዮ ክሕግዛና ዝኽእላ፣ ምኽሪ ክህባና ዝኽእላ ክንዕድም ምኽኣልና። ሕጂ ግን ከምቲ ደጋጊምና ዝበልናዮ፣ ንሕና ነቲ ቀዳምነት ሰሪዕናዮ ዘለና ነቲ ዘቤታዊ ሽግር ናትና ኩነታትና ንክንፈትሕ ስለ ዝኾነ፣ ንሕና ኤርትራውያን ብኤርትራውያን ኢና ብሓባር ደው ኢልና ክንሰርሕ እቲ ዝዓበየ እቲ ዝለዓለ ከም ኣርእስቲ ጠጠው ኣቢልናዮ ዘለና። ንዕኡ ከዓ ክንሰርሕ እንድሕር ኮይኑ ንሕና ጥራይ ኢና ጠጠው ክንብል ንኽእል ዝብል ኣመት ስለ ዘለና ማለት እዩ። ንስኽላ ጥራሕ እየ ዘለኹ እታ ነቢያት ሓፍተይ ዝበለታ። ሕራይ፣ ክልቴኽን ኣጋይሸይ ማለት ገዲም ተጋዳሊት ትርሓስ ተኽላይ፣ ከምኡውን ንመጀመርታ እዋን ዝረኽበኪ ዘለኹ ሓፍተይ ነቢያት ከፋሊ ካብ ከተማ በርሚንግሃም ንስኺ፣ ዕድመ ኣኽቢርክን ምስ ዘለክን ናይ ግዜ ጽበት ተጻጊምክን ስለ ዝመጻእክን ደጊመ ብስም ኩሎም ሰማዕቲ ድምፂ ራድዮ ኤረና የመስግነክን። ኣብ ካልእ ግዜ መሊስና ክንራኸብ ትጽቢተይ እዩ። የቐንየለይ። የቐንየልና፣ ክብረት ይሃበልና። የቐንየልና ጆን ሓወይ፣ ብጣዕሚ የመስግነካ። መበል ሳልሳይ ግዜ ምሳኻ ይራኸብ ስለ ዘለኹ፣ መጀመርያ ኣብ ውሽጢ ሃገር፣ ሕጂ እውን ክልተ ግዜ ኣብ ሽወደን ስለ ተራኸብና፣ ኣዝየ ዝፈትወካን ዘኽብረካን ሓወይ ጆን ተስፋማርያም ብጣዕሚ ዘመስግነካ። Thank you። የቐንየለይ፣ የቐንየለይ። የቐንየልና ጆን ሓወይ፣ ብጣዕሚ የቐንየልና፣ ክብረት ይሃበልና። እቲ ምስጋና እኳ ዝበዝሐ ነቶም ኣብ ብድሕረይ ኮይኖም ዝሰርሑ ብጾተይ ንኩላቶም እውን እዩ። ኣውራ እውን ግቡእና እዩ። እዚ ንእሽተይ ኢና ንገብር ዘለና፣ ብዙሕ ኣይኮነን። ብዝበለጸ ብሕጂ ድዓበየ ክሳዕ ድኸበደ መገዲ ብሓባር ክንከይድ ምዃንና ኣምን እየ። የቐንየለይ፣ የቐንየለይ።